ሓደ ሰብ ኣብ በረኻ ካብ ድኻ ስድራቤት በደዊን ተወሊዱ ንዓበይቲ ሃገራት ዓለም ብገንዘቡን ኣጽዋሩን አጨኒቑ ን42 ዓመታት ንሃገሩ ከም ድላዩ ገዚኡ ኣብ መወዳእታ ግን ኣብ ትሕቲ ጽርግያ ኣብ ዘሎ ጎሓፍ መወገዲ ቱቦ ተሓቢኡ ብኢድ ገዛእ ህዝቡ ተዋሪዱ ክመውት እዩ ኢሉ መን ሓሲብዎን ተጸቢዎን ይፈልጥ ይኾን? እዚ ናይታ ዓባይ ሊብያ ፍጹም ገዛኢ ንጉሰ ነገስታት አፍሪካ እቲ ውልቀ መላኺ ኮሎኔል ሙዓመር አልጋዳፊ ሓቃዊ ዘገርምን መፍርሕን ናይ ታሪኽ ጉዕዞ እዩ። ኣብ ዘመነ ቪየትናም ወፂኡ ኣብ ዘመነ ፌስቡክ ዝተረፈ ዝኣረገ ውልቀ መላኺ ኣብ መድረኽ ሓፈሻዊ ጉባኤ ውድብ ሕብራት ሃገራት ዝቐርቡ መራሕቲ ዓለም መደረኦም ንምዝዛም ዝወሃቦም ግዜ ካብ 15 ክሳብ 20 ደቓይቕ ጥራሕ እዩ። እዚ ዋላ እኳ ዘይተጻሓፈ እንተኾነ ኩሉ ሰብ ዘኽብሮ ዓለም ለኻዊ መምርሒ እዩ። ኮይኑ ግና ኣብታ መዓልቲ እቲኣ መድረኽ ማይክሮፎን ዝተቆጻጸረ ሰብ እዚ ሕግዝ ንምኽባር ዝኾነ ዓይነት ድሌት ኣይነበሮን እዩ። ንሱ ድማ እቲ መራሒ ሊብያ ንጉሰ ነገስታት መራሒ ሰውራን ሓላዊ እቲ ዓባይ ሊብያ ዓለም ጃምሃርያን ተባሂሉ ዝፍለጥ ኮሎኔል ሙዓመር አልጋዳፊ እዩ ነይሩ። ጋዳፊ ኣብ መድረኽ ደው ኢሉ መደረኡ ኣብ ዝጀመረሉ ሒደት ደቓይቕ እቲ ኣኼባ ነቲ ልሙድ ዲፕሎማስያዊ ኣካይዳ ስሒትዎ እዩ። መደረኡ ካብ 1 ሰዓትን ፈረቓን ንላዕሊ እዩ ተናዊሑ ነይሩ። ኣብ ዝነዊሕ ግዜ እዚ ጋዳፊ ብዛዕባ ዓለም ለኻዊ ቅልውላዊ ፋይናንስ፣ ብዛዕባ ለውጢ ኣየር፣ ብዛዕባ ብልሹውና ኣሰራርሓ ቤት ምኽሪ ጸጥታ ውድብ ሕብራት ሃገራት ጥራይ ዘይኮነስ ብዛዕባ ክልስ ሓሳብ ሽርሒ ቅትለት ፕረዚደንት ኣሜሪካ ጆን ኤፍ ኬኔዲን ብዛዕባ ምሽጥራዊ መወቀል ሕማም ኢንፍሉዌንዛን ከይተረፈ ዘርዚሩ እዩ። መደረ ጋዳፊ ኣዝዩ ነዊሕ ቅልጡፉን ሃንደበታውን ብምንባሩ እቲ ምስኡ ካብ ሊብያ ዝመጸ ናይ ገዛ ርእሱ ውልቃዊ ተርጓሚ ብጭንቀትን ድኻምን ብምስዓር እቲ ተርጓሚ ኣብ መስኮት ቴሌቪዥን ብቐጥታ ስርጭት እናሃለወ ካብዚ ንላዕሊ ክትርጉም ኣይክእልን እየ ብምባል ማይክሮፎን ደርቢዩ ሓዲግዎ እዩ። ኣሰናዳእቲ እቲ ጉባኤ ብሃንደበት ብኻልእ ተርጓሚ ብምትካእ ነቲ መስራሕ ንምቕጻል እውን ተገዲዶም እዮም። ኣብቲ ግዜ እቲ ጋዳፊ ንሊብያ ብሓፂን ኢዱ ጨቢጡ ክገዝእ ካብ ዝጅምር 40 ዓመታት ገይሩ ነይሩ። ናብ ስልጣን ዝመጸሉ ግዜ እቲ ዓለም ለኻዊ ጂኦፖለቲካዊ ብኩናት ቪየትናምን ብዙሑል ኩናትን ይናወጽ ኣብ ዝነበረሉ ኣብ መወዳእታ 1960ታት እዩ ነይሩ። ሕጂ ግን ዓለም ናብ ዩቲዩብ፣ ፌስቡክን ዲጂታላዊ ዘመን ሓበሬታን ዝተሰጋገረት ኮይና ጋዳፊ ግን ኣብዚ ሓድሽ ዘመን እዚ ሙሉእ ብሙሉእ ካብ ግዜኡ ዝወፀ ናይ ዝሓለፈ ዘመን ቅርሲ እዩ ዝመስል ነይሩ። ከምኒ ናይ ሶርያ ሓፈዝ አልአሳድ፣ ናይ ግብፂ ገማል ዓብደል ናስርን ናይ ኢራቅ ሳዳም ሁሴንን ዝኣመሰሉ ናይ ወለዱ ዝነበሩ ዓረባዊ ሃገራውነትን ውልቀ መላኽነትን ዘንጸባረቑ መራሕቲ ኩሎም ካብ ገጽ ምድሪ ጠፊዮም እዮም። ገሊኦም ብባህርያዊ ሞት፣ ገሊኦም ድማ ብወተሃደራዊ ወራርን ብስቕለትን ተኣልዮም እዮም። ጋዳፊ ግን ብዝኾነ መንገዲ ነቲ ምጽራይ ዘመናት ሰጊሩ ጸኒዑ ጸኒሑ እዩ። ኮይኑ ግን ካብ ዝኾነ ግዜ ንላዕሊ ጋዳፊ ምስ ዘመኑ ዝተፋተሐ ሰብ እዩ ዝመስል ነይሩ። ብሚልዮናት ዶላራት ዝግመቱ ናይ ዲዛይነር ናይ ፀሓይ መነጽር ይገብር፣ ካብ ቆርበት ተመን ባሕሪ ዝተሰርሑ ክቡራት ጫማታት ይገብር፣ ከምኡውን ኣብ ገጹ ምጭብባጥ ቆርበት ንምክልኻል መርፋኣት ቦቶክስ ይውጋእ ነበረ። ሓሊፉ እውን ናይ ገዛ ርእሱ ናይ ምቾት መኪና ባዕሉ ዲዛይን ገይሩ 4 ሚልዮን ዶላር ኣውፅኡ ኣስርሒዋ እውን ነይሩ። ኣብ ዝኸደ ቦታ ኩሉ ኣብ ሆቴል ካብ ምድቃስ ንላዕሊ ብጥንታዊ ባህሊ በደዊን ዘላኑ ዝተሰርሐ ዓብዳ ሳዳልዩ ኣብ ወይ ሓደር ይበልዕን ንመራሕቲ ዓለም ይቕበልን እዩ ነይሩ። ኣብ እዋን ጉባኤ ውድብ ሕብራት ሃገራት እኳ ከይተረፈ ነዚ ዳስ እዚ ኣብ ከተማ ኒውዮርክ ኣብ ዝርከብ ውሩይ ሴንትራል ፓርክ ንምትካል ፈቲኑ ምስ ሰበስልጣን ኣሜሪካ ዘይምርድዳእ ፈጢሩ ነይሩ እዩ። ብተወሳኺ ጋዳፊ ሓለውቱ ሙሉእ ብሙሉእ ብፍሉያት ብዝኾና ደቂ ኣንስትዮ ክኾኑ ይገብር ዝነበረ ኮይኑ ኣማዞንያን ጋርድ ተባሂለን ዝፍለጣ እዘን ሓለውቲ እዚኣተን ከቢድ ወተሃደራዊ ስልጠና ዝወሰዳ ናይ ምቾት ክዳውንቲ ዝኽደና ሜክኣፕ ዝገብራን ክሳብ መወዳእታ ህይወተን ንጋዳፊ እሙናት ክኾና ብማሕላ ዝተኣሰራን እየን። ኣብ ዝኸደ ኩሉ ነዘን ደቂ ኣንስትዮ እዚአን ኣስዒቡ ምጓዓዝ ልሙድ ባህሪ እዩ ነይሩ። ብወግዒ ክግለጽ ከሎ ጋዳፊ ዝኾነ ዓይነት መንግስታዊ ስልጣን ወይ ማዕርግ ከም ዘይብሉ ዝገልጽ ዝነበረ ኮይኑ ኣነ ስልጣን የብለይን ሊብያ ብናይ ህዝቢ ኮሚቴታት እያ ትመሓደር ይብል እኳ ተነበረ። ኮይኑ ግን እዚ ዘረብኡ ካብ ሓቂ ዝረሓቐን ብደም ዝተጻሓፈ ዓብ ሓሶቱን እዩ ነይሩ። ሃብቲ ነዳድን ዕብዳን ኣጽዋር ኩናትን እታ ቀጠልያ መጽሓፍ ኣብ ወርሒ መስከረም 1969 እቲ ወዲ 27 ዓመት መንእሰይ ሓለቓ ሚቲ ድሓር ድማ ኮሎኔል ሙዓመር ጋዳፊ ኣብ ሰራዊት ሊብያ ምስ ዝነበሩ ሒደት ሰውራውያን መኮንናት ብምዃን ደም ዘይፈሰሶ ወተሃደራዊ ዕልዋ መንግስቲ መሪሑ እዩ። ነቲ ኣብቲ ግዜ እቲ ንሃገር ዝመርሕ ዝነበረ ዝሸምገለን ምስ ምዕራባውያን ቅርበት ዝነበሮን ንጉስ ኢድሪ ካብ ስልጣን ብምእላይ ገዛእ ሊብያ ንምዃን በቂዑ እዩ። ኣብቲ እዋን እቲ ኣብ ትሕቲ መሬት ሊብያ ዝተረኸበ ሃብቲ ነዳዲ ነቲ ሃገር ኣብ ውሽጢ ሒደት ዓመታት ናብ ኣዝያ ሃብታም ሃገር ቀይርዋ እዩ።
أتي معلتاو زوحد زنبرا ماليا زي بلو دولار نغادافي زي تقدبه ناي فاينانس عقم زهابو خوينو غادافي نزهابت زي نحزبو نابران ممحاش اب كد تتقاملو گن مبزحتو ገንዘብ عاب وتهدراو حيل نمهناص كوعلو يجميرو ابتن اب سلطان زصنحلن قدامت 10 عامتات طراي غادافي كاب حفشاو عامتاو بجت تهاجر استات 25 ميتاويت نعدغيتا صور كينات يمدب زنبره خوينو مس سوفيت حبرات بزغبرو سممعنات لعلي 4000 تانكتات 350 ازيوم زمناو ناي وججታት 6 ناي بحري تحت ماي مراخب ساب مارين كومون حيدت ناي فريجيت ناي وج مراخب عديبي كان منغست فرنسا دما توسخي 150 ميراج عينتن ناي وججታት زازز خوينو كاب طليان دما وتهدراو ناي صعنت نفرتي قلطفات جلباتات حيل بحرن سرعاتات ميسايلاتن عديبي بزي زي تصبيون عبدان زملو وتهدراو صيتات مخنيات ابت غزيتي كاب 3 مليون زوحد قصر حزب زنبران اشتو ليبيا كمن فرنسان بريطانيا مسزام السلا عبيت هاجرات اوروبا زمتاتن عبنا ايرن مريتن حيلونانيت كتكون بقيعايا غادافي ولقا ملخاو سرعات اكو تزرغحه بغنزب نداد تهاجر عبيت هاجراو بروجكتاتونا جميرو نيرو كابزياتهم دما اتاب عالم اتزعابي نايتوبو مسمر بروجكت زخنا عاب سب سرح فساس وحزروبا جريت مان ميد ريفر تتقاسي غادافي كابتا عميق برخا سهرا ماي بموصا باشحات زقصور كيلومترات توبوتات بمزرغح نختماتاتن نحرشاو مريتاتن ليبيا زربحلو زغرمنا انجينيرنج سرح حكايدو امونغزم اكابات صاركيناتن بروجكتات لمعاتن غادافي حدش معرف تاريخ خمس جمره يوج نزد ما بهلاو سورايلو دما زصوع خوينو ليبيا كاب ريبابليكنت نابجا مهاريا مالتون هاجر حزبي وي هاجر بزوحان كمز تغيرتي اويجو كما بهلا غادافي اذا حدش سرعات زي كاب كابيتاليزم كونه كاب كومونيزم وصا زخونه سلطان مولو ابيد حزب زركبلو سالساي عالم لخاو كلس حسابي بمبال غليصوي نزوم فلسفناتاتون ممرحتات محدرون اتا قطليا مصحف ابز تسميت نشدو مصحف حاتيموي قطليا حبري اب امنت اسلمنا ملكت لمعات هيوتن جنتن بمخانو غادافي بانديرا تهاجرون مولو بمولو قطليا طراي كم زخون غيرو اب ليبيا زلو زخونه زيغا كابتن مهرايك ساب سراحتنا منغستي ممرحتات اتا قطليا مصحف ناي مفلاطن ناي مصنعان ناي مخبارن غديتا دما تنبرلو ግዛት ራዕዲ አቡ ሳሊምን ዓለም ለኻው ግብረ ሽበራ እቲ ጋዳፍ ዝጀመሮ ባህላው ሶውራ ቀዳማይን ቀንድ መምርሒውን ዝኾነ ሰብ ነቲ ሓድሽ ስርዓት ክቃወም ወይ ክጠራጠር ከም ዘይኽእል ምርግጋጽ ነይሩ ምሁራት ናይ ሃይማኖት አቦታት ተቃውምቲ ፖለቲካን ተማሃሮ ዩኒቨርሲቲን ማሕበራት ጋዜጠኛታትን ኩሎም ንስርዓቱ ስጋት ከም ዝኾኑ ድማ ይርዳ ኣብ መጀመርታ 1970ታት ድማ ጋዳፊ ብርሃን ፀሓይ ኣብ ዘይረኣየሉ ክፍልታት ቤት ማእሰርቲ ንተቃውምቱ ክሕይር ዝጀመረ ኮይኑ ኣብ ኩለን ከተማታት ድማ ናይ ጅምላ ማእሰርቲ አካይዱ እቶም በጋዳፍ ዝተመስረቱ ኮሚቴታት ሰውራ ሓጸርትን ዘይ ስርዓትን አብያተ ፍርድ በመخفات ኣብ ልዕሊ ሰባት ናይ ሞት ፍርዲ ይፈርዱ ዝነበሩ ኮይኖም እዚ ናይ ሞት ቅጽዓት ብፍላይ ድማ እቲ ብገመድ ምስቃል ንህዝብ ንምፍርራሕ ተባሂሉ ኣብ መስኮት ብሄራዊ ቴሌቪዥን በቀጥታ ፈነው ከም ዝረኣይ ይግበር ነይሩ ነቲ ስርዓት ዝያዳ ሓያል ንምግባር ድማ ጋዳፊ ካብ ምሽጥራዊ ፖሊስ ምብራቅ ጀርመን ስታዚ ዝተዋጹ ወኪላት ብምቁጻር ሙኻባራት ዝተሰመየ ናይ ውሽጢ ጸጥታ መዋቕር ኣሰልጢኑ እዚ ትካል እዚ ኣብ ነፍሲ ወከፍ ግዛታት ኣብ ነፍሲ ወከፍ ቤት ጽሕፈትን ኣብ ነፍሲ ወከፍ ስድራቤትን ምሽጥራውያን ሰለይቲ ዘቐመጠ ኮይኑ ሊብያ ኣብ ውሽጢ ሓጽር ግዜ ሓደ ንሓደ ዝጠራጠረሉ ጎረቤት ንጎረቤቱ ሓው ንሓው ዝስልለሉ ኣዝያ መፍርሒት ሃገር ስለላ ክትከውን በቂዓ እያ ኣብታ ሃገር ተታሒዞም ንዝነበሩ ብ10 ሸሓት ዝቁጸሩ ፖለቲካዊ እስራት ንመሓዝ ጋዳፊ ብዙሓት ኣብያተ ማእሰርቲ ዝሃነፀ ኮይኑ ካብዚኣቶም ድማ እቲ ኣብ ጥቓ ከተማ ትሪፖሊ ዝርከብ ቤት ማእሰርቲ አቡ ሳሊም ቤት ማእሰርቲ አቡ ሳሊም እቲ ኣዝዩ ዘፍርሕን ጭካነ ዝተመልኦን ነይሩ እዚ ቤት ማእሰርቲ እዚ ብዜጋታት ሊብያ ቦታ ማሕረድ ተባሂሉ ዝፍለጥ ኮይኑ ናብ አቡ ሳሊም ዝተወሰደ ዝኾነ ሰብ ብህይወት ናይ ምምላስ ዕድሉ ኣዝዩ ውሕድ ነይሩ ስድራ ቤት እስራት ንምብጻሕ ኣይፍቀደሎምን ሓሊፉን ኣዝማዶም ብህይወት ምህላዎም ወይ ሞማቶም እኳ ክፈልጡ ኣይኽእሉን እዮም ነይሮም ኣብ ዓለም ለኻው መድረኽ ጋዳፊ ንዓርሱ ከም ተጣባቐ ሰብኣዊ መሰላትን ተቃዋሚ ምዕራባዊ ኢምፔሪያሊዝምን ገይሩ ንምቕራብ ዝፍትን ነይሩ ኮይኑ ግና ብምሽጥር ናይ ገዛ ርእሱ ናይ ኬሚካላውን ኒኩለራውን ኣጽዋር ልምዓት መደብ ከስፍሕ ዝጸንሐ ኮይኑ ኣብ ጥቓ ትሪፖሊ 10 ኪሎሜትር ዝሽፍን ዓቢ ኬሚካላዊ ኣጽዋር መፍረይ ትካል ዝሃነፀውን እዩ ነይሩ ካብ ሰራዊት ሊብያ ዝሃደሙ ላዕለዎት መኮንናት ከም ዝብልዎ ድማ ጀነራላት ጋዳፊ ነዚ መርዛም ጋዝ እዚ ኣብ ደቡብ ጎረቤት ሃገር ጫድ መጥቃዕትን ምፍጻም ተጠቒሞምሉ እዮም ክብሉ እዮም ዝገልጹ ብተወሳኺ ጋዳፊ ኣብ መላእ ዓለም ንምዕራባውያንን ንርጉኣት መንግስታትን ዝቃወሙ ዝኾኑ ጉጅለታት ብገንዘብን ብኣጽዋርን ይድግፍ ዝነበረ ኮይኑ ነቲ ኣብ ብሪጣንያ ዝንቀሳቐስ ዝነበረ ሰራዊት ሪፓብሊካን ኣየርላንድ ኣብ ደቡብ ኣፍሪካን ዝነበረ
ANC كمون أبلات كيح سراوي جابان وتهدروا حجز يقبرلهم نيري حال حليفون نقدم مينستر بريطانيا مارغاريت تاتشر نمقوام تباهيلو بريطانيا تلعيلو زنبرة أرمانيا عدنا فحم سرحتنياتات بجنزب يحجز نيري بتوسخ منجست ليبيا أب عالم لخو برراتات أب استفتصمو زسكحخو ناي قبر شبرا متقعتات إيد كم زلوو ترقاقيتوي أتا أب سكوتلاند كتمالو كوربي زي تفنجرت نفاريت بان أم أب كل أير نيجر زودغت نفاريت فرنسا كمون أب جرمن كتما برلين أمريكاويان وتهدرات أب زكبلو ليتاو كلب زتفتصما ناي بومبا متقعتي كلو مسمستراو تصتا غدافي زي تأساسر ربحان مسححابن حلم أفريقان معبل صدي عربن أمودات 19 ساعات بسنكت تنابيرو لزنبرا علم لخاو قدان قطباو تنصلون قطبا ليبيا أزيو تحسيو نبرا اتقدا ابتا هاجر ابلع 18 بليون دولار كسارا زبصح خوينو غدافي سلطانو نمعقاب كبل متكلو خغير تجديديو ام مجمر تخلت شحات امريكا اب عالم انصارا شبرتي وفر مسجمرت غدافي بهندبه تاكايدو غيرو نمدبات كيميكالاو نيوكليراو ناصوارو مولو بمولو نمفراس بمسمعمع نقدات متقعت لو كربي كحسا خفيلو بزعبا القايدان كالوت غجلتاتن زلوو مشتراو حبريتا دما مس CIA امريكان مس MI بريطانيان كافل يجميرو كملاش نايز دما معرباويان أبلع ليبيا زنبروا قدا العلم اليوم قدما مينستر بريطانيا توني بليرن بريزيدنت فرنسا نيكولاس ساركوزين ناب تريبولي بمغاش إيد غاداف زيچبطو خوينوم عبيتو كوبانياتات ندادي أنغولو دچن أمريكان نغدغادات ندادي ليبيا نمخعات وعلات تفراريموم ركب معرباويان غادافن أزيو تغير زنبرو خوينو أب حد اوان صلا عالم أب زغصل كاليت دما ناي قربا فتوتيوم زخونو نيرو عبد زمن زي غادافي مساغرات عرب زنبرو ركب እናተሸርሸረ በመኻዱ አጋልቡ ሙሉ በሙሉ ናባህጉር አፍሪካዊ አዚሩ ወኔሩ ናዓርሱ ንጉሰ ነገስታት አፍሪካ ኢሉ በመስማይ ንመምስራት ሕብረት አፍሪካ ዓብናይ ገንዘብን ፖለቲካው ደገፍ ዝገበረ ኮይኑ ዓብ ሕልም ጋዳፊ ድማ ሕብራት ሃገራት አፍሪካ መምስራትን ኣብታ አህጉር በወርቅ ዝድገፍ ሓደ ሓበራው ገንዘብ ጎልድ ዲናር ክህሉ ምግባረን ይነሩ ብዙሓት ተመራመርቲ ታሪክ ከም ዝብልዎን እዚ ሕልሚ ሓበራው ገንዘብ አፍሪካ ንምዕራባውያን ኣዝዩ ስለዘስጎም ዳሓር ንዑ ካብ ስልጣን ንመላዩ ካብ ተጠቀሙሎም ምሽጥራው ምክንያታት ሓደ ይነሩ ይብልዎ ኮይኑ ግን እዚ ሰላምን አህጉራው ቀስቀሳን ነው ይሓይጸንሐን ኣብ መጀመርታ 2011 ጸዲ ዓረብ ዝብል ዝፍለጥ ህዝባዊ ሰውራ ንሰሜን አፍሪካ ከናውጻ ጀመረ أتي أب تونسيان قبطن زتلعال هزبا ونعبي نتوم ولك ملختي بين علين حسين مباركن كاب سلطان مسوردهم معبل لوتو بغلطو في دوبتو ساقيرو ناب ليبياياتي أبلكاتي تكتشن عسر تحدن قادافي أمسكوت بهراو تلفزيون بغط تفنوا نايمو داتا مدارو ياسمعو نيرو أب دحريتو دما كاب أمريكا استلاخت نفاريتو زيشفلق عصابع تزرعي عابنا ينحس حاولتي دويل نبرا قادافي بقطعة سمعيتن زتحاوسا مدارا بمسمع نتوم تقاومتو نايجاتن عصف فارسن ولفات أبالات القايدان وكيلات هاجرات وصان يوم قبل كسيسوهم أبز مدارزين ليبياويان زسنبدن صاني خدما وري زخونن متنقطاو نام محلاليفو انن اتوم كاب افريكا نمصوم بمليونات زغصور دغفتنا حبيرنا ني ليبيا كاب تقاومتنا مولو بمولو كنصرياينا اب كل كرنعات هاجر اب نفس وكف غزا اب نفس وكف غدنا ولا اب نفس وكف صببت غدناتات كنفتشينا نتقاومت دما كنچفلقومينا زبل خوينو اتا غداف زتزرابا ولا اب صببت غدناتات تتبل ني عربኛ قال ابوش تخاليታት اب انترنت تزرغحت اب مبرق ليبيا زنبرو تقاومت دما نزا مدرزيا نابوازان درفن بمقيار اب كل منገዲ እና ደረፉ دما አላገጽሉ ጣልቃ መታው ኔቶን ውድቀት ሲርተን ተቃውሞት ህዝቢ በቅልጡፍ ናብ ዝተዓጠቀ ሰውራት ዝተቀየረ ኮይኑ ሰራዊት ጋዳፊ ከበድ ተጽዋር ታንክታትን ናይ ውግጀታትን በመጥቃም ነተን በተቃውምት ተታሐዘን ዝነበራ ከም ቤንጋዚን ሚስራታን ዘአመሰላ ከተማታት ክድብድብ ጀሚሩ ኣብ መብራቅ ሊብያ ዝነበሩ ሆስፒታላት ብዝቆሰሉን ብዝሞቱን ሰባት መሉ ታንክታት ጋዳፊ ድማ መንበር አባይ ተኸፍርሳ ጀመራ እዚ ኩነታት እዚ ኣብ ልዕሊ ምዕራባውያን ሃገራት ጸቕጥ ዝፈጠረ ኮይኑ ቀድሚ ሒደ ተዋርሕ ምስ ጋዳፊ ውዕሊ ነዳድን ኣጽዋር ኩናት ዝተፈራረመ አሜሪካ ብሪጣንያ فرنسان حجي اب قدم حزب عالم تواردن اب بوليتيكا وطر دحر مصنع دما اب مغابيت 2011 ببيت مخرج ጸጥታ ውድብ ሕብራት ሃገራት ውሳነ ቁጥር 1973 ይጸድቅሞ እዚ ውሳነ ዝደማ ንሲቪላት ሊብያን ምክልኻል ተባሂሉ ወተሃደራው ጣልቃ መታው ከገብር ፈቂዱ ኣብ ውሽጥ ሂደት መዓልታት ድማ ጄታት ወገኔቶ ነቲ ናይ ጋዳፊ ሓይል ኣየር መደብራት ራዳር መኽዘናት ኣጽዋርን መስራዕ ታንክታትን ካብ ኣየር ክድብድቦ ጀሚረን ብድሕሪ መጋረጃ ድማ ፍሉያት ኣባላት ጸጥታ بريطانيا فرنسان نتقاومتي أصوار كيناتن حبريتا ساتلايتن وتادراو سلطان يهبو نور بدقف نيتو تقاومتي ناب قدمي زغسغسو خوينوم نحاس
2011 ድማ እቶም ሰውራውያን ነታ ርእሰ ከተማ ትሪፖሊ ተቆጻጸርዋ ጋዳፊ ካብ ትሪፖሊ ብምህዳም ናብታ ተወደደላ ከተማ ሲርተ ዘምርሓ ኮይኑ ኣብኡ ድማ ምስቶም ዝተረፉ ሒደት እሙናት ሓለውቱን ኣማኸርቱን ካብ ቪላ ናብ ቪላ እናተቀያየረ ተሓበ ኣብቲ ግዜ እቲ ምስኡ ዝነበሩ ሰባት ከም ዝገለጽዎ ጋዳፊ ነቲ ዘሎ ሓቂ ሙሉ ብሙሉ ሲሒትዎ ዝነበረ ኮይኑ ህዝቢ ሊብያ ክሳብ ሕጂ የፍቅረን እዩ ንዓይኒ ምክልኻል ድማ ከመውት ኢሉ ዝኣምን እዩ ነይሩ ጥቅምቲ 20 2011 ድማ መወዳእታ መዓልቲ ጋዳፊ ኾነት ከተማ ሲርተ በመጥቃዕት አየር ኔቶን ብናይ ተቃውሞ ተኸበድ ተጽዋረን ሙሉ በሙሉ ናብ ፍርስራስ ተቀየረት ኮይና መሕበዝ ዝሳነ ወዱ ንጋዳፊ ሙታሲም ነቡ ሒዙ ናብ በረኻ ንምህዳም ተባሂሉ ብ200 ዕጡቃትን ብዙሓት ወተሃደራዊ መካይንን ዝተዓጀበ ሰልፍ መካይን አዳለወ ኮይኑ ግን እተን መካይን ካብታ ከተማ ወጽየን ሒደት ኪሎሜትራት ምስ ተጓዓዛ ኣብ ሰማይ ትንቀሳቀስ ዝነበረት ነፋሪት ኔቶ ዝለኣኸቶ ሚሳኤል ነታ ኣብ ቅድሚ መኪና ጋዳፊ ዝነበረት ተሽከርካሪት ምስ ሃረመታ እቲ መስርዕ መካይን ተበቲኑ ጋዳፊ ወዱ ሙታሲምን ሚኒስተር ምክልኻል ተሃገረን ሒደት ውልቃዊ ሓለውቱን ኮይኖም ድማ መካይኖም ሓዲጎም በእግሮም ከሃድሙዮም ጀሚሮም ተቃውምትና ተኮሱ ምስ ቀረበዎም ጋዳፍን ሓለውቱን ኣብ ትሕቲ መንገዲ ተሃኒጹ ኣብ ዝነበረ ዓብ ናይ ሲሚንቶ ናይ ፈሳሲ መወገዲ ቱቦ ኣትዮም ተሓቡ በሃንደበት ድማ ካብቲ ቱቦ ዓብ ፍንጀራ ዝተሰምዐ ኮይኑ ንሱ ድማ ሓደ ካብ ሓለውቲ ጋዳፊ ንተቃውምትን ምክልኻል ዝደርበዮ ናይ ኢድ ቦምባ ኣብቲ መንደቕ ሃሪሙ ናብ ገዛ ርእሶም ተመሊሱ ፈንዲዩ ስለ ዝነበረ ጋዳፊ ቆሲሉ ደም እናፈሰሶን ኣብ ምድንጋር ውሽጢ ኮይኑ ካብቲ ቱቦ ይወጽሞ እቶም ዕጡቃት ተቃውምቲ ድማ ናብኡ ተረባረቡ ጠመንጆም ወዲሮም እናጎተትዎ ከለው ድማ እቲ ነበር ሓያል ገዛ ሊብያ ብራዕዲ ብዝተወሓጠ ድምጺ ነተን ናይ መወዳእታ ዝተቐድሐ ቃላቱ ተዛረበ እንታይ ኮይንኩም እንታይ እዩ ዝካየድ ዘሎ ሓራም እዩ ገበን እዩ ዝብላ ድማ የነራን ድሕሪ ሒደት ደቃይቕ ብሰንኪ ዝወረዶ መጥቃዕቲ ጥይትን መሃረምትን ጋዳፊ ህይወቱ ሓለፈት ናይ ፖለቲካ ሃጓፍን እታ ዝተበታተነት ሊብያ ሞት ጋዳፊ ኣብ ከተማታት ምዕራባውያን ዓብ ሓጎስ ዝፈጠረ ኮይኑ ኣብ ዋሽንግተን ፕሬዚደንት ባራክ ኦባማ ውድቀት ጋዳፊ ንውልቀ መለኽቲ መራሕቲ ዓለም ዓብ መጠንቀቕታ እዩ ክብል ገሊጽዎ እዩ ኣብ ለንደን ፓሪስን ድማ ቀዳማይ ሚኒስተር ብሪጣንያ ዴቪድ ካሜሮን ፕሬዚደንት ፈረንሳ ኒኮላስ ሳርኮዝን ሓድሽ ዲሞክራሲያዊ መንገዲ ሊብያ ኣበሲሮም እዩ ኮይኑ ግን እቲ ሓጎስ ሓጺር ነይሩ ሃገራት ምዕራብ ንጋዳፊ ካብ ስልጣን ድሕሪ መውራደን ነታ ትመጽእ ሊብያ ዝኾነ ዓይነት ንጹር ናይ ዳግመ ህንጸት መደብ ኣይነበረንን ድሕሪ ዓመታት ፕሬዚደንት ባራክ ኦባማ ኣብ ዝሃቦ ቃለ መሕተት ድሕሪ ውድቀት ጋዳፊ ንዝነበረ ግዜ እኹል ምድላው ዘይምግባርና ናይ ፕሬዚደንትነት ዘመናይ እቲ ዝዓበየ ጌጋ እዩ ክብል ብንጹር ገሊጽዎ እዩ ጋዳፊ ን42 ዓመታት ሃገሩ ክገዝእ ከሎ ዝኾነ ዓይነት ድልዱል መንግስታዊ ትካል ወተሃደራዊን ፖለቲካዊ ውድባትን ክህነጽ ኣይፈቐደን ነይሩ ብሙሉእ እታ ሃገር ኣብቲ ናቱ ውልቃዊ ድሌት ጥራይ ዝተመስረተት ስለ ዝነበረት ንሱ ምስተኣለየ ዝተፈጠረ ናይ ስልጣን ሃጓፍ ነታ ሃገር ንእለቱ ናብ ምብትታን ኣምሪሕዋ ኣብ እዋን ሰውራ ኣብ ዝተፈላለዩ ቦታታት ዝተመስረቱ ብኣማይት ዝቁጸሩ ዕጡቃት ምልሻታት ኣጽዋሮም ንምርካብ ፈቃደኛታት ኣይኮኑ ሊብያ ብዓሌት ብጥርኑፋት ሃይማኖትን ብመራሕቲ ኩናት ከባቢታትን ዝተመቃቐለት ዓውደ ኩናት ኮነት ኣብ ትሪፖሊን ቤንጋዚን ድማ ክልተ ተነሓናሕቲ መንግስታት ተመስረቱ ነቲ ንጋዳፊ ንምላይ ኢዶም ዘቃለጠፉ ሃገራት ምዕራብ ካብ 6 ወርሒ ክሳብ 1 ዓመት ኣብ ዘሎ ግዜ ኣቃልቦም ናብ ካልእ ቦታ ዘረቡ እታ ሃብታም ወናኒት ነዳድን ርግእቲ ዝነበረትን ሊብያ ድሕሪ ውድቀት ጋዳፊ ብኩናት ሕድሕድ ብዘይሕጋዊ ምስግጋር ሰባትን ብቁጠባዊ ውድቀትን እትሳቐ ድኽምቲ ሃገር ኮይና እያ ተሪፋ ጋዳፊ ንሃገሩ ብሓጺን ኢዱ ንኣስታት 42 ዓመታት ጨቢጡ ኣመሓዲርዋ እዩ ኮይኑ ግን ድልዱል መንግስታዊ ትካላት ሓዲጉ ካብ ምሕላፍ ንላዕሊ ስልጣኑን ዕድል እቲ ሃገርን ሙሉ ብሙሉ ኣብ ገዛ ርእሱ ጥራዩ መስሪትዎ ነይሩ ኣብ መወዳእታ ድማ ነቲ ብዘስንብድ ኩነታት ምውዳቑ ነቲ ናቱ ውልቀ ምልካዊ ግዛት ምብቃዕ ጥራይ ዘይኮነስ ነታ ዓባይ ሊብያ ወነሰንዩ ናብ ዘይውዳእ ናይ ምብትታንን ህውከትን ማዕበል ለእትይዋ እዩ